ሰላም፣ ከመይ ትውዕሉ ዝኸበርኩም ተዓዘብቲ? ነዚ ዕለት ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ነዚ ዕለት ዝተዳለወ ዜናዊ መሰናድኦ ዘቕርበልኩም ተስፋልደት መብራህቱ እየ። ፈለማ ቀንዲ ኣርእስታት ከቐድም። ላዕለዋይ ልኡኽ ኤርትራ ኣብ ቻይና ናይ ስራሕ ምብጻሕ ይፍጽም ኣሎ። ሚኒስተር ዞባዊ ምምሕዳር ንትግባረ ዝተመሓየሸ ክራይ ንዘይመንበሪ ዘገልግል ኣባይቲ ዝምልከት መግለጺ ሂቡ። ኣብ ንኡስ ዞባ ቅሩራ ኣብ ኣገዳስነት ምጥርናፍ ዓድታት ዝጸንሐ ንቕሓት እናበረኸ መጺኡ። ኣብ ኒጀር ነዳዲ ኣብ ዝጸዓነት ቦጥ ብዝተኸስተ ነትጒ ብውሕዱ 58 ሰባት ሞይቶም። መንግስቲ ናሚብያ ተኸሲቱ ብዘሎ ድርቂ ህጹጽ ናይ እዋን ሓደጋ ድንጋገ ኣዊጁ። ኔቶ ውዕል ሸመተ ጸረ ሚሳይል ሩስያን ቱርክን ከም ዘሻቐሎ ኣፍሊጡ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ህዝባዊት ሪፓብሊክ ቻይና ናይ ሰለስተ መዓልታት ናይ ስራሕ ምብጻሕ ይፍጽም ኣሎ። እቲ ላዕለዋይ ልኡኽ ትማሊ 6 ግንቦት ኣብ ቤይጂን ምስ ሚኒስተር ጉዳያት ወጻኢ ቻይና ዋንግ ዪ ኣብ ዝገበሮ ርክብ፣ ኣብ ምዕዛዝ ክልተኣዊ ዝምድናን ሽርክነታዊ ምትሕብባርን ኤርትራን ቻይናን፣ ከምኡውን ሓባራዊ ኣገዳስነት ዘለዎም ዞባውን ዓለማውን ጉዳያት ተዘራሪቦምን ሓሳብ ተለዋዊጦምን። ሚኒስተር ዑስማን፣ ኤርትራ ምስ ቻይና ንረብሓ ክልቲኡ ህዝብታት ዘገልግል ጥዑይን ድልዱልን ሽርክነት ከተማዕብል ዘለዋ ድሌትን ድልውነትን ብምርግጋጽ፣ ቻይና ኣብ ዞባ ቀርኒ ኣፍሪቃ ሰላምን ጸጥታን ንኽሰፍን ተራኣ ክትጻወት ኤርትራ ከም ትድግፍ ገሊጹ። ሚኒስተር ጉዳያት ወጻኢ ቻይና ዋንግ ዪ ብወገኑ፣ ቻይና ምስ ሃገራት ኣፍሪቃ እትምስርቶ ዝምድና ኣብ ውሽጣዊ ጉዳያት ዘይምትእትታው ኣብ ዝብል መትከል ዝተሰረተ ምዃኑ ብምሕባር፣ ሃገሩ ነቲ ኣብ ቀርኒ ኣፍሪቃ ተኸሲቱ ዘሎ ምዕባለታት ብእወታ ከም ትጥምቶን ንምሕጋዙን ንምድንፍዑን ኣበርክቶ ክትገብር ቅርብቲ ምዃናን ብምርግጋጽ፣ ብፍላይ ምስ ኤርትራ ኣብ ኩሉ መዳያት ዓሚቕ ዝምድናን ምትሕግጋዝን ክህልዋ ከም እትደሊ ሓቢሩ። ክልቲኦም ወገናት ኣብቲ ርክብ ገስጋስ ናይቲ ክሳብ ሕጂ ዝጸንሐ ዝምድናን ምትሕብባርን ድሕሪ ምግምጋም፣ ንምድንፍዑ ኣብ ዘኽእል መዳያት ብዕምቆት ዘትዮም። ላዕለዋይ ልኡኽ ኤርትራ ኣብ ቻይና ኣብ ዝጸንሓሉ እዋን ምስ ዝተፈላለዩ ሰብ መዝን ሰብ ዋኒንን ተመሳሳሊ ርክባት ከካይድ እዩ። ሚኒስትሪ ዞባዊ ምምሕዳር ነቲ ካብ ወርሒ ለካቲት 2018 ከገልግል ዝጸንሐ ዝትክእ ዝተመሓየሸ መምርሒ ክፍሊት ክራይ ንዘይመንበሪ ዘገልግል ናይ መንግስትን ብሕትን ኣባይቲ ብ30 ሚያዝያ መምርሒ ከም ዘውጸ ይዝከር። ሚኒስተር ዞባዊ ምምሕዳር ድማ ሎሚ ብዛዕባ እዚ መምርሒ ንዝምልከቶም ኣካላት መብርሂ ሂቡ ኣሎ። ጋዜጠኛና ቢንያም ፍስሃጽዮን ተኸታቲሉ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ፣ ካብ ሽዱሽተ ዞባታት ንዝመጹ ሓለፍቲ ምምሕዳርን ፋይናንስን፣ ከምኡ እውን ጨናፍር ምምሕዳር ክራይ ኣባይቲ፣ ብ6 ግንቦት ንትግባረ ዝተመሓየሸ ዋጋ ክራይ ንዘይመንበሪ ዘገልግል ናይ መንግስትን ብሕትን ኣባይቲ ዝምልከት መግለጺ ኣብ ኣስመራ ሂቡ። መንግስቲ ካብ ጽባሕ ናጽነት ኣትሒዙ መነባብሮ ዜጋታቱ ንምምሕያሽን ማሕበራዊ ፍትሒ ንምንጋስን ብኹሉ ዓቕሙ ክሰርሕ ከም ዝነቐለ፣ እንተኾነ ግን እቲ ዝተበጋገሰ ዕዮ ብዝተፈላለየ ምኽንያት ክኹልፍ ምጽንሑ ዝገለጸ ሚኒስተር ወልደንኪኤል፣ ብፍላይ ዋጋታት ክራይ ኣባይቲ ኣብ መነባብሮ ጸቕጢ ክፈጥር ስለ ዝተራእየ፣ መንግስቲ ነቲ ኩነታት እተጽንዕ ኮሚተ ብምቋም ስጉምቲ ክወስድ ከም ዝጀመረ ኣብሪሁ። ምምሕያሽ ክፍሊት ክራይ ንዘይመንበሪ ኣባይቲ ክንብል ከለና፣ ነዚኣ ከም ምዕባሌ ነጺልካ ንበይና እውን ኣይትረኣን እያ። ምስቲ ኩሉ ምዕባሌታት ደሚርካ ዝረአ እዩ። እቲ ማሕበራ ቁጠባዊ ልምዓት ዝበሃል ብጠቕላላ። እዚ ሕጂ ተገይሩ ዘሎ ምምሕያሽ ንዘይመንበሪ ኣባይቲ ጎዲሉ ዘሎ ቀሊል ነገር ኣይኮነን። ካብ 50 ካብ ሚእቲ ተቐራራቢ ሚእታዊት ንድሕሪት እተመሊስካስ ዳርጋ ኩሉ ዓቢ ምዕባሌ ከመዝግብ ጸኒሑ። በቶም ዝምልከቶም ኣካላት ክቐርብ ዝጸንሐ ጸብጻባት መረረ ናይቶም ከቢሩና ዝብሉ ኣልማዕቲ ንበሎም ወይ ወነንቲ ትካላት ንበሎም ካልእ ኩሉ በትን በትን ክመጽእ ጸኒሑ እዩ። እዚ መረረታት እዚ ግምት ተዋሂብዎ ዓሚቕ መጽናዕቲ እውን ተኻይዱ ኣብዚ ቀረባ እዋን ዝተገልጸ መምርሒ ተኣዊጁ እውን ክንብሎ ንኽእል ኣብኡ ደረጃ ክንበጽሕ ክኢልና። ምምሕያሽ ዋጋታት ክራይ ኣባይቲ ኣካል ናይቲ መነባብሮ ዜጋታት ንምምሕያሽ ዝካየድ ዘሎ ጻዕሪ ምዃኑ ዝሓበረ ሚኒስተር ወልደንኪኤል፣ ኣብዚ ሓድሽ ኣቲናዮ ዘሎና ናይ ሰላም መድረኽ ደረጃ ብደረጃ ዝትግበር ንመነባብሮ ህዝቢ ብእወታ ዝጸሉ መደባት ተታሒዙ ንትግባረ ተበጋጊሱ ከም ዘሎ እውን ሓቢሩ። እዚ ኣብ ዋጋታት ንዘይመንበሪ ዘገልግል ኣባይቲ ተገይሩ ዘሎ ምምሕያሽ ናይ መወዳእታ ርትዓዊ ምጉዳል ኣይኮነን ዝበለ ሚኒስተር ዞባዊ ምምሕዳር፣ በብደረጅኡ እናተገምገመን መጽናዕትታት እናተኻየደሉን ኣብ መጻኢ ካብኡ ዝትሕተሉ ኩነታት ንምፍጣር ከም ዝስራሕ ኣረጋጊጹ። ድሕሪ ገለ እዋን ድሕሪ ርኢናዮ እዚ ወይ ተመልኪትናዮ፣ እቲ ሃስያ እውን ብመጠኑስ ክህሉ ይኽእል እዩ ኣብቶም ኩሉ ሻዕ ተሃሲና ዝብሉ። ስለዚ ዳግመ ግምት ኣብ ዝግበረሉ ወይ መጽናዕቲ ኣብ ዝካየደሉ መሊሱ ካብዚ ሕጂ ዘለዎ ዝጎደለ ንክኸውን ትጽቢት ዘይኮነሲ ከም መትከል እውን ኣብ 2019 ከም ፕሮግራም መጠን እቲ መንግስቲ ወጢንዎ ዘሎ ካብቲ ቅድሚኡ ዝነበረ መድረኽ እተን ምዕራፍ ምዕራፍ ዝብለን ዝነበርኩ ብዝሐሸ 2019 ክትግበር እዩ። ከምዛ ሕጂ ተመስሪሓ እዚኣ ትውዳእ ዘላ ንበላ፣ ሕጂ ተመስሪሓ በቶም ዝምልከቶም ኮሚተ ናይተን ኣካላት መንግስቲ ከም ዝብል ዘለዉ፣ እዚኣ እውን እታ መስርሕ ተጀሚራ ዘላ እውን እዛ ናይ ኤሌክትሪክ እያ። እዛ ናይ ኣካረይትን ተኻረይትን ዓቢ ተመክሮ ሂባትና ስለ ዘላ፣ ሕጂ እውን ምስዚ ናይ ኤሌክትሪክ ዝበሃል ምጉዳል ወይ ዝተመሓየሸ ክስታይ ንምግባር ዝብል እዚኣ እውን ኣቲናያ ኣለና። ተሳተፍቲ ብወገኖም ኣብቲ ንምምሕያሽ ክራይ ንዘይመንበሪ ዘገልግል ኣባይቲ ዝወጸ መግለጺ ዘለዎም ርእይቶታትን ሓሳባትን ብምልውዋጥ፣ ብመሰረት'ቲ ወጺኡ ዘሎ መደብ ዝምላእ ቅጥዕታት ተዳልዩ ንዝምልከቶም ኣካላት ክዕደል ምዃኑ ገሊጾም። ን2 ዓመት ድሕር ደኣ ውዕል ክራይ ገይሩ ጸኒሑ፣ ናይ 6 ወርሒ ቀረጽ ቴምብር ዝኸፈለሉ ናይ ውዕል ክራይ ግን ዘይተጠቕመሉ ኣሎ። ካብ ወርሒ 6 ከዓ ሓድሽ ግበር ንብሎ ኣለና ነቲ ሰብ። ስለዚ ካብ ወርሒ 6 ናይ 2 ዓመት ክንገብር ከለና ውዕል ክራይ፣ እተን ኣብቲ ኣቐዲሙ ከፊልዎ ዝነበረ እሞ ዘይተጠቕመሉ ናይተን ናይ 6 ወርሒ ናይ ውዕል ክራይ ናይ ቀረጽ ቴምብር ናይተን 6 ወርሒ ሕጂ ናይ 60,000 1 ሚእታዊት ፕላስ ከዓ እቲ 50 ናቕፋ 1 ናቕፋ ኩሉ ሻዕ ናይ ውዕል ስለ ዝኾነ፣ ናይ ቴምብር ናይ ውዕል ስለ ዝኾነ ኣይትንከፍን። እቲ 1 ሚእታዊት ዘይተጠቀመሉ ግን ኣብቲ ክኸፍሎ ዝግባእ ክንከየሉ እዩ። ብዙሕ ግዜ ቀረጽ ቴምብር ዝምለስ ኣይኮነን። ኣብዚ ግን ፍሉይነት ናይዚ ጉዳይ ናይዚ ናይ ክራይ ኣባይቲ ዋጋታት ምንካይ ብመንግስቲ ዝተገብረ ስለ ዝኾነ፣ እዚ ኸዓ ንሕና ኸዓ ንባዕልና መንግስቲ ጌርናዮ፣ እንደገና ለውጡ ባዕልና ኢልናዮም ሲ ኣይምለስን እዩ ዝብል ወይ ከዓ ኣይንጥቀመሉን ኢና ዝብል ክበሃል ኣይከኣልን እዩ። ስለዚ ክምለስ ኣለዎ ወይ ከዓ ኣብቲ ዝኸፍልዎ ግብርስ ኣብቲ ዝኸፍልዎ ናይ ቴምብር በዚ ሕጂ ሓድሽ ውዕል ዝገብርሉ ነጉድለሎም ማለት ኢና። እቲ ካብ 1 ሰነ 2019 ተግባራዊ ዝኸውን ዝተመሓየሸ መምርሒ ክፍሊት ክራይ ንዘይመንበሪ ዘገልግል ናይ ውልቅን መንግስትን ኣባይቲ፣ ሚኒስትሪ ዞባዊ ምምሕዳር ነቲ ብተኻረይትን ኣካረይትን ክቐርብ ዝጸንሐ ጥርዓናትን ርእይቶታትን ምስ ዝምልከቶም ኣካላት መንግስቲ ድሕሪ ምድህሳስ ዝተወሰነ ኮይኑ፣ ካብቲ ዝጸንሖ በብዞንኡ ካብ 50 ሚእታዊት ክሳብ 20 ሚእታዊት ነክዩ ኣሎ። ኣብ ንኡስ ዞባ ቅልውራ ኣብ ኣገዳስነት ምጥርናፍ ዓድታት ዝጸንሐ ንቕሓት እናበረኸ ምምጽኡ፣ እዚ ድማ ኣብ መስርሕ ምስፋሕ ማሕበራዊ ኣገልግሎት ዝምስገን ኣስተዋጽኦ ይገብር ከም ዘሎ ኣመሓዳሪ እቲ ንኡስ ዞባ ገሊጹ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ኣዜብ ብርሃነ። ምጥርናፍ መሰረት ርጉእ ህይወትን ምዕባለን እዩ ዝበለ ኣቶ ሳልሕ ማሕሙድ፣ ማሕበራዊ ኣገልግሎት ብሓፈሻ ኣብ እማህሚመ፣ ቅሮራን ሸኻትን ጥራይ ተሓጺሩ ዘሎ ፕሮጀክት ማይ ድማ ብኣውራ ንምስፋሕ ወጺኡ ዘሎ መደብ ብኣድማዕነት ንምትግባር ኣብ ንቕሓት ብዝተመርኮሰ ናይ ምጥርናፍ ዕማም ልዑል ቆላሕታ ከም ዝወሃቦ ገሊጹ። ኣብ ኣገልግሎታት ጥዕና፣ ማይን ትምህርትን ዛጊት ዝተኻየደ ስርሓት፣ ኣብ ምዕባለ እቲ ከባብን መነባብሮ ህዝብን መሰረታዊ ለውጢ የምጽእ ከም ዘሎ ዝሓበረ ኣቶ ሳልሕ፣ ተርእዮ ተመሓላለፍቲ ሕማማት ምንካዩ ውጽኢት ናይቲ ኣብ ምውሓስ ጽሬት ኣከባቢ ዝሰላሰል ዘሎ ንጥፈታት ከም ዝኾነ ኣብሪሁ። እቲ ኣገልግሎት ኣብቲ ሕክምና ዘሎ ከምቲ ዓቕሚ ናይ ሰብ ዓቕሚ ናይ ሞያውያን ኣሎ። ኣብዚ ኣብ ቅሮር ይኹን ኣብ ምህመት ይኹን ሞያውያን ኣብኡ ኣለዉ። ስለዚ እቲ ዝመጽእ ከማን ናይ ጥንስን ሕርስን ኣፋውስ ገለመለ ኩሉ እዚ ይመጽእ እዩ። ኣብ ምህመት እቲ ማይ ብሶላር ጌርካ ካብቲ ዔላ ዘላቶ ሩባ ስጋብ ምህመት 7 ኪሎ ሜትር ብቱቦታት እዩ ዝኸይድ። ድሕሪኡ መዐደሊ ናይ ነቑጣታት ኣለና። ብሸውዓተ ዝኾነ መዐደሊ ነቑጣታት ኣለና። እቲ ህዝቢ በኒ ዝሰቱ ጀኔተር እዩ፣ ናይ ቅሮራ ጀኔተር ስለ ዝኾነ እቲ ማይ ኣለዉ መዐደሊ ነቑጣታት። ሕጂ ማይ ጽሩይ ንብሎ ንሕና እዚአን ክልተ ኢና። ተሳታፍነት ኣብ መዳይ ትምህርቲ እወታዊ ውጽኢት ይርከቦ ከም ዘሎ ጠቒሱ ድማ፣ ቁጽሪ ዝኽፈታ ትካላት ትምህርቲ እናዓበየ እኳ እንተመጸ፣ ብሰንኪ ራሕቂ ቦታ፣ መርዓ ትሕቲ ዕድመ፣ ሰበኽ ሳግማዊ መነባብሮን ካልእን፣ እቲ ተሳታፍነት ኣብ ማእከላይን ልዕሊኡን ምዕሩይ ስለ ዘይኮነ፣ ኣብ ወለዲ ዘተኮረ ሓያል ጎስጓስ ክካየድ ምዃኑ ሓቢሩ። ሸውዓተ ቤት ትምህርቲ መባእታ ኣለና። ኣብ ኣራግ ኣለና፣ ኣብ ሓሊበት ኣለና፣ ኣብ ሕሽክብ ኣለና፣ ኣብ ግራት ኣለና፣ ኣብዚ ርሒብ ዝበሃል ቤት ትምህርቲ ኣሎ። ካሊተን ካልኦት ምስቲ ጂኒየር፣ ኣብ ቆሮራ ካብ ቀዳማይ ስጋብ ሻምናይ ጂኒየር ኣላ። ኣብ ምህሚመት ካብ ቀዳማይ ስጋብ 11 ክፍሊ ኣላ። ኣብ መብአ ትበሃል ካብ ቀዳማይ ስጋብ ሻምናይ ክፍሊ ኣሎ። ክልተ ናይ ከረም ዝበሃል ኣላ፣ እዚ ናይ ሰበኽ ሳጉም። ሓንቲ ኣብ ኣድሃን ትበሃል ኣብ ፈልከት ኣላ፣ ሓንቲ ኣብ ዚሮ ኣላ። ሕጂ እዚአን እቲ ኣብያተ ትምህርቲ እየን። ሕጂ እቲ ዝርጋሐ ኣሎ፣ ግን ዋሕዲ ናይ ተማሃሮ ኣሎ። ኣቶ ሳልሕ ኣስዒቡ፣ ኣብ ኣገልግሎት መጓዓዝያ ዝነበረ ጸገማት ንምቅላል በብእዋኑ ጻዕርታት ክካየድ እኳ እንተጸንሐ፣ ዛጊት መሰረታዊ ፍታሕ ከም ዘይተረኽበ፣ ኣብ መራኸቢታት ዘሎ ብድሆታት ንምቅላል ድማ ተበግሶታት ይውሰድ ከም ዘሎ ኣረዲኡ። ንኡስ ዞባ ቅሮራ መነባብርኡ ብመጓሰን ንግድን ዝመርሕ ኣስታት 22,000 ነበርቲ ኣለውዋ። ኣካላውን ኣእምራውን ህንጸትን ምዕባለን ዜጋታት ብሓፈሻ፣ መንእሰያትን ህጻናትን ተማሃሮ ድማ ብፍላይ ንኽረጋገጽ፣ ተማሃሮ ብፍልጠትን ክእለትን ተኾስኪሶም ክዓብዩ፣ ከምኡ እውን ዝንባሊኦም ዘለልይሉ ዕድላት ክፍጠረሎም ናይ ኩሉ ኣካል ሕብረተሰብ ሓላፍነት ምዃኑ ሓላፊ ጨንፈር ሚኒስትሪ ትምህርቲ ዞባ ዶብ መምህር ህብትዝጊ ኪዳነ ገሊጹ። ካብ 3 ክሳብ 5 ግንቦት ኣብ ከተማ መንደፈራ ኣብ ዝተኻየደ መዛዘሚ ባህላውን ስፖርታውን ቅነ ተማሃሮ ዞባ ደቡብ ኣብ ዘስምዖ ቃል፣ መምህር ህብትዝጊ ፍልጠትን ክእለትን ዝዓጠቐ ዜጋ ምፍራይ ሃገራዊ ዕማም ምዃኑ ብምሕባር፣ ኣብ ኣብያተ ትምህርቲ ዝቖማ ክለባት ኣብዚ መዳይ እዚ ዘተባብዕ ኣስተዋጽኦ ከም ዘለወን ሓቢሩ። ኣብቲ ኣብ 12 ንኡስ ዞባታት ደቡብ ካብ ኣብያተ ትምህርቲ ጀሚሩ በብደረጅኡ ክካየድ ዝጸንሐ ውድድራት ምህዞን ሰንዓን፣ ድራማን ትልሂትን፣ ሓፈሻዊ ፍልጠትን ክትዕን፣ ከምኡውን ኩዕሶ መርበብ፣ ኩዕሶ ሰኪዕትን ኩዕሶ እግርን ልዕሊ 900 ተምሃሮ ተሳቲፎም። እቲ ቅነ ንዕዉታት ተምሃሮን ኣብያተ ትምህርትን ሽልማት ብምዕዳል ተዛዚሙ። ኣብዚ ክካየድ ዝቐነየ ውድድራት ዝተዓወቱ ስፖርታውያን፣ ኣብቲ ድሕሪ ምዝዛም ዓመተ ትምህርቲ 2018-2019 ብደረጃ ሃገር ዝካየድ ስፖርታዊ ቅነ ተምሃሮ ኤርትራ ከም ዝሳተፉ ተፈሊጡ ኣሎ። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ክትቕጽሉ ብኽብሪ ይዕድም። ኣብ ኒጀር ነዳዲ ዝጸዓነት ቦጥ ብዝተኸስተ ነትጒ ብውሕዱ 58 ሰባት ሞይቶም። በቲ ብ5 ግንቦት ዘጋጠመ ሓደጋ ህሱያት ዝርከብዎም 37 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ሰብ መዚ ኒጀር ኣሚቶም ኣለዉ። እቲ ነትጒ ብህዝቢ ንዝለሓኾየ ነዳዲ ንምቕዳሕ ኣብ ዝተኣኻኸበሉ እዋን እዩ ኣጋጢሙ። ገለ ወገናት እታ ሃገር እቲ ነትጒ ምስ ስርቂ ምትእስሳር ክህልዎ ከም ዝኽእል ክእምቱ እንከለዉ፣ ገለ ግና ካብ ዝነጠረ ቁልዒ ዝሰዓበ ክኸውን ከም ዝኽእል ግምታቶም ይህቡ ኣለዉ። መንግስቲ ኒጀር ነቲ ሓደጋ ብዝምልከት ጽዑቕ መርመራ ክካየድ ኣዚዙ ኣሎ። መንግስቲ ናሚብያ ኣብ ሃገሩ ተኸሲቱ ብዘሎ ብርቱዕ ድርቂ ኣብዚ ሳልስቲ እዚ ህጹጽ ናይ እዋን ሓደጋ ድንጋገ ኣዊጁ። በቲ ኣብ ዝሰፍሐ ከባቢታት እታ ሃገር ኣጋጢሙ ዘሎ ደርቂ ኣብ ጥሪት ከቢድ ክሳራ ከም ዝወረደ ዝሓበረ እቲ መንግስቲ፣ ተወሳኺ ክሳራታት ንምግታእ ጻዕርታት ክካየድ ምዃኑ ኣፍሊጡ ኣሎ። እዚ ዛጊት ንኽንደይ ከም ዝጸንሕ ዘይተነጸረ ድንጋጌ ኣብ ብምሉአን ዞባታት ናሚብያ እዩ ተኣዊጁ ዘሎ። ኣብ ዞባ ደቡባዊ ኣፍሪቃ ኣብ ዝሓለፈ ቀረባ ዓመታት ብዝነበረ ዋሕዲ ዝናብ ሓያሎ ሃገራት ናይቲ ዞባ ብሓደጋ ድርቂ ተጠቒዐን ምህላወን ጸብጻባት የረድኡ። ኣብ ዚምባብዌ ብተኸስተ ተመሳሳሊ ሓደጋ ኣብ ጥሪትን ኣከባብን ሃስያ ከም ዘውረደ ኣይርሳዕን። ኪዳን ሰሜን ኣትላንቲክ ኔቶ ኣብ መንጎ ሩስያን ቱርክን ዝተበጽሐ ስምምዕ ሸመተ ጸረ ሚሳይል S-400 ከም ዘሻቐሎ ኣፍሊጡ። ጸሓፊ እቲ ኪዳን ብ6 ግንቦት ምስ ሰብ መዚ ቱርኪ ድሕሪ ዘካየዶ ርክብ ኣብ ዝሃቦ መግለጺ፣ እቲ ኣጽዋር ንኔቶ ዓቢ ስግኣት ምዃኑ ብምጥቃስ ኣብ ተግባር ከይውዕል ጸዊዑ ኣሎ። እቲ ስምምዕ ኣብ መንጎ ቱርክን ኔቶን ተፈጢሩ ንዘሎ ዘይምቅዳው መሊሱ ዘጋድዶ ምዃኑ ድማ ኣሚቱ። ይኹን እምበር እቲ ናይ ኣስታት 6 ቢልዮን ዶላር ውዕል ከም ዝተወደአ እትገልጽ ቱርኪ ካብ መወዳእታ ናይዚ ዓመት እዚ ክትርከቦ ከም ትጅምር እያ እትሕብር። እቲ ጸረ ሚሳይል ወተሃደራዊ ዓቕማ ካብ ምጉልባት ሓሊፉ ንኻልኦት ሃገራት ብኣሉታ ዝጸሉ ከም ዘይኮነ እያ ድማ እትገልጽ። ኣሜሪካ እቲ ስምምዕ እንተ ደኣ ተተግቢሩ ምስ ቱርኪ ንዝኣተወቶ ውዕል መሸጣ F-35 ዝዓይነተን ነፈርቲ ውግእ ከም ተቋርጾ፣ ኣብ ልዕሊኣ ኸኣ እገዳ ከም ተጽድቕ እያ ከተጠንቅቕ ጸኒሓ። ኣቐዲሙ ብቻይናን ህንድን ዝተዓደገ ጸረ ሚሳይል S-400 ልዕሊ 400 ኪሎ ሜትር ርሒቑ ንዘሎ ዕላማ ናይ ምህራም ዓቕምን ብቕዓትን ከም ዘለዎ እዩ ዝግለጽ። ዕጡቕ ጉጅለ ጣሊባን ብ5 ግንቦት ኣብ ሰሜናዊ ሸነኽ ኣፍጋኒስታን ኣብ ልዕሊ ዝርከብ ነቑጣ ፖሊስ ብዘካየዶ መጥቃዕቲ ብውሑዱ 13 ሰባት ተቐቲሎም። በቲ መጥቃዕቲ ቦምብን ንዕኡ ስዒቡ ዝተኻየደ ምልውዋጥ ተኹስን ልዕሊ 50 ከም ዝቖሰሉ እውን ኣዘዝቲ ፖሊስ እታ ሃገር ኣፍሊጦም። ኣብቲ ምልውዋጥ ተኹሲ ብውሕዱ ሸሞንተ ኣባላት ጣሊባን ከም ዝተቐትሉ ዝሕብር ፖሊስ ኣፍጋኒስታን፣ ጸጥታ ናይቲ ከባቢ ንምውሓስ ሰፊሕ ስርሒታት ይካየድ ከም ዘሎ ገሊጹ። ጣሊባን ንነቑጣ ፖሊስ ዕላማ ዝገበረ መጥቃዕትታት ዘካየደ ሓደ መዓልቲ ድሕሪ እቲ ካብ መንግስቲ ኣፍጋኒስታን ዝቐረበሉ ጠለብ ምቁራጽ ተኹሲ ምንጻጉ እዩ። እቲ ዕጡቕ ጉጅለ ኣንጻር መንግስቲ ዝቐንዐ ሰፊሕ ወተሃደራዊ ስርሒታት ከካይድ ምዃኑ ከም ዝገለጸ እውን ይዝከር። ምስ ኣሜሪካ ሽዱሽተ ግዜ ርክባት ዘካየደ ጣሊባን፣ ካብ መንግስቲ ኣፍጋኒስታን ንዝቐረበሉ ናይ ዘተ ጻውዒት ግን ከም ዝነጸጎ ይፍለጥ። መንሽሮ ሻሕለለን ውዑይ መግቢ ምምጋብን ምትእስሳር ከም ዘለዎ ክኢላታት ኬንያ ኣሚቶም። እቶም ክኢላታት ኣብ ዝሃብዎ ኣፈናዊ ሓበሬታ፣ ልዕሊ 60 ዲግሪ ሴንቲግሬድ ዋዒ ዘለዎ መግቢ ዝምገቡ ሰባት ብመንሽሮ ናይ ምልካፍ ዝለዓለ ተኽእሎ ከም ዘለዎም ገሊጾም። ልዕሊ ሙቐት ኣካላት ሰብ፣ ማለት ልዕሊ 37 ዲግሪ ሴንቲግሬድ ዝወዓየ መግቢ ምምጋብ ንጥዕና ዋህዮታት ኣብ ሓደጋ ከም ዘእቱ እዩ ዝግለጽ። ማእከላይ መጠን ሙቐት ዘለዎ መግቢ ይኹን መስተ ንኣካላት ደቂ ሰብ ዝበለጸ ምዃኑ ክኢላታት ጥዕና ይመኽሩ። ክኢላታት ስነ ኩዕታ ግብጺ 4400 ዓመታት ዕድመ ከም ዘለዎ ዝተገመተ ጥንታዊ መቓብር ከም ዝረኸቡ ኣፍሊጦም። እዚ ኣብ ጊዛ ዝተባህለ እቶም ሰለስተ ዝዓበዩ ሃረማት ግብጺ ዝርከበሉ ከባቢ ካይሮ ዝተረኽበ መቓብር ኣብ ህንጸት ናይቶም ሃረማት ናይ ዝተሳተፉ ሰባት ክኸውን ከም ዝኽእል እቶም ክኢላታት ኣሚቶም። ነዚ ሓድሽ ርኽበት ብዝምልከት ተወሳኺ መጽናዕቲ ይካየድ ከም ዘሎ ተገሊጹ። ክኢላታት ኩዕታ ግብጺ ኣብ ዝሓለፈ ቀረባ ኣዋርሕ እውን ኣብ ደቡባዊ ሸነኽ እታ ሃገር 3500 ዓመታት ዕድመ ዘለዎ ተመሳሳሊ መቓብር ረኺቦም ምንባሮም ጸብጻባት ይጠቕሱ። እዚ ርኽበታት ብኸፊል ብኣሉታ ተጸልዩ ንዘሎ ጽላት ቱሪዝም ግብጺ ናብ ንቡር ንምምላስ እወታዊ ኣበርክቶ ክህልዎ ከም ዝኽእል ሰብ መዚ እቲ ጽላት ይሕብሩ። ዝኸበርኩም ተኸታተልቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ ንምክትታልኩም ብኽብሪ ዕድም። ቅነ ተምሃሮ ዞባ ዓንሰባ ተዛዚሙ። ካብ ባሕቲ ጉንበት ጀሚሩ ንሓሙሽተ መዓልታት ክካየድ ዝቐነየ ስፖርታዊ ቅነ ተምሃሮ ዞባ ዓንሰባ ብቕድሚ ትማሊ ሰንበት 5 ጉንበት ብውዕዉዕ ኣገባብ ተዛዚሙ። ኣብቲ ካብ ትሽዓተ ንኡሳን ዞባታት ልዕሊ 1350 ተምሃሮ፣ መምህራን፣ ኣለይትን ኣሰልጠንትን ዝተሳተፍዎ ስፖርታዊ ቅነ ብክልቲኡ ጾታ ናይ ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት፣ ኣትሌቲክስን ቅድድም ብሽክለታን ናይ ማውንቴን ባይክ ውድድራት እዩ ተኻይዱ። በዚ መሰረት ዝተረኽበ ውጽኢት ድማ ነዚ ይመስል። ኣብ ውድድር ኩዕሶ እግሪ ናይ ማእከላይ ደረጃ ደቂ ኣንስትዮ ዕድመ 12 13 ቀዳመይቲ ገለብ፣ ካልኣይቲ ከረን፣ ሳልሰይቲ ሓልሓል። ማእከላይ ደረጃ ደቂ ተባዕትዮ ዕድመ 12 13 ቀዳመይቲ ሓልሓል፣ ካልኣይቲ ዒላ በርዕድ፣ ሳልሰይቲ ገለብ። ኩዕሶ እግሪ ካልኣይ ደረጃ ደቂ ኣንስትዮ ቀዳመይቲ ከረን፣ ካልኣይቲ ኣስማጥ፣ ሳልሰይቲ ዓዲ ተከሌዛን። ኩዕሶ እግሪ ካልኣይ ደረጃ ደቂ ተባዕትዮ ቀዳመይቲ ከረን፣ ካልኣይቲ ገለብ፣ ሳልሰይቲ ኣስማጥ። ኣብ ኩዕሶ መርበብ ካልኣይ ደረጃ ደቂ ኣንስትዮ ቀዳመይቲ ኣስማጥ፣ ካልኣይቲ ዒላ በርዕድ፣ ሳልሰይቲ ሓልሓል። ኩዕሶ መርበብ ካልኣይ ደረጃ ደቂ ተባዕትዮ ቀዳመይቲ ኣስማጥ፣ ካልኣይቲ ሓልሓል፣ ሳልሰይቲ ሓጋዝ። ኩዕሶ ሰኪዔት ካልኣይ ደረጃ ደቂ ኣንስትዮ ቀዳመይቲ ቤት ትምህርቲ ቅዱስ ዮሴፍ፣ ካልኣይቲ ቤት ትምህርቲ ከረን፣ ሳልሰይቲ ቤት ትምህርቲ ሮራ። ኩዕሶ ሰኪዐት ካልኣይ ደረጃ ደቂ ተባዕትዮ ቀዳመይቲ ቤት ትምህርቲ ኸረን ካልኣይ ደረጃ፣ ካልኣይቲ ቤት ትምህርቲ ቅዱስ ዮሴፍ፣ ሳልሰይቲ ቤት ትምህርቲ ሮራ። ሎም ዘመን ንመጀመርያ ግዜ ብደረጃ ሚኒስትሪ ትምህርቲ ኣብ ዝካየድ ዘሎ ውድድር ብሽክለታ ማውንቴን ባይክ 15 ዙርያታት ዝሸፈነ ናይ 12 ኪሎ ሜትር ውድድር ብደቂ ኣንስትዮ ቀዳመይቲ ደሊና ዘርአ ማርያም፣ ካልኣይቲ ሰቲ ገብርኤል፣ ሳልሰይቲ ስኒት ተስፋ ህይወት፣ ሰለስቲኤን ካብ ንኡስ ዞባ ኸረን። ስዒቡ ዝተኻየደ 50 ዙርያታት ዝሸፈነ ናይ 42 ኪሎ ሜትር ውድድር ደቂ ተባዕትዮ ቀዳማይ ዋዲ ክራካ፣ ካልኣይ ሮቤል ዘርአ ማርያም፣ ሳልሳይ ሓበን ፍትዊ፣ ሰለስቲኦም ካብ ንኡስ ዞባ ከረን ኮይኖም። ኣብ ውድድር ኣትሌቲክስ ናይ 400 ሜትሮ ቀዳመይቲ ኸረን፣ ካልኣይቲ ሓጋዝ፣ ሳልሰይቲ ሓልሓል። ኣብ ናይ 400 ሜትሮ ሪሌይ ጁኒየር ደቂ ተባዕትዮ ቀዳመይቲ ኣስማጥ፣ ካልኣይቲ ሓመልማሎ፣ ሳልሰይቲ ሓጋዝ። ኣብ ናይ 400 ሜትሮ ሪሌይ ሲኒየር ደቂ ኣንስትዮ ቀዳመይቲ ኣስማጥ፣ ካልኣይቲ ዓዲ ተክሌዛን፣ ሳልሰይቲ ሓጋዝ። ኣብ ናይ 400 ሜትሮ ሲኒየር ደቂ ተባዕትዮ ቀዳመይቲ ኸረን፣ ካልኣይቲ ኣስማጥ፣ ሳልሰይቲ ዒላ በርዕድ። ብተወሳኺ ናይ ልዕለትን ናይ መሬትን ዝላን ውድድር ጭማራ፣ ዓረርን ዲስካስን እውን ተኻይዱ ነይሩ። ዕዉታት ዝተዳለውሎም መዳልያ፣ ዋናጩ፣ ገንዘብን ናይ ዕጥቂ ስፖርትን ሽልማታት ካብ ኢድ ዝተፈላለዩ ሓለፍቲ ተቐቢሎም። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።